Hello everyone! In this video, we are going to learn about the Tigrinya equivalent to should plus subject plus have plus a past participle plus a question mark. Should plus subject plus have plus past participle plus question mark. ብራቮ እዛ ጓለይ። እዛ ኣገባብ እዚኣ ንምሃራ እንታይ እያ? ከ ወይ ክ ስፔስ ነይርዋ፣ ነይርዎ ድዩ፣ ነይርዋ ድዩ፣ ከምዚታት እዩ። ነይርዋ ድዩ፣ ነይሩና ድዩ፣ ከምዚ ኢና ኣብዚኣ ክንርኢ። ሕጂ ነዘን ዝስዕባ ኣብነታት ክንርእየን ኢና እሞ ሰናይ ምክትታል። ነዚ ድማ መስል፣ እሱ ኣበርቲዑ ከጽንዕ ነይርዎ ድዩ? እዚኣ ከ ክ ዘላ፣ ከጽንዕ ነይርዎ ድዩ? ክበልዕ ነይርዎ ድዩ? ከምዚታት እዩ ማለት እዩ ብሓጺሩ። ከምጽእ ነይርዎ ድዩ? ክመጽእ ነይርዎ ድዩ? ከምዚ ኢና ክንርኢ። ሶ እሱ ኣበርቲዑ ከጽንዕ ነይርዎ ድዩ? ከጽንዕ ነይርዎ ድዩ? ሚንስ should Should he have studied harder? Exactly. እዚኣ ድማ እሳቶም ንሓጎታቶም ክበጽሕዋቶም ነይርዋቶም ድያቶም? ድዩ ክወስዳ እየ ኣብዚኣ ኣብ ክንዲ ድያቶም። እዚኣ እውን ከምኡ ማለት እዩ። ድዩ። ኦኬ፣ ጀነራላይዝ ንገብሮ ኣለና። እሳቶም ንሓጎታቶም ክበጽሕዋቶም ነይርዋቶም ድዩ? እሳተን ንሓጎታተን ክበጽሓኣቶም ነይርዋተን ድዩ? Should they have visited their parents? Exactly. እሳ ኣቐዲማ ክትድውል ነይርዋ ድዩ? Should she have called earlier? Yes. ንሕና ነቲ ጉዕዞ ኣጸቢቕና ክንምድበሉ ነይሩና ድዩ? Should we have planned the trip better? ኣነ ዝያዳ ገንዘብ ክዓቁር ነይሩኒ ድዩ? Should I have saved more money? እስኻ ነቲ ዕዮ ገዛ ክትውድኦ ነይሩካ ድዩ? ነቲ ዕዮ ገዛኻ ክትውድኦ ነይሩካ ድዩ? ደሓን ነቲ ዕዮ ገዛ ክገብራ እየ። ኣብዚ ድማ እስኻ ዘሎ ድማ ብእስኺ ጌርና ድማ ክንሰርሖ ኢና። ብሓንሳብ ከምዚ፣ እስኺ፣ እስኻ ዘሎ፣ እስኺ ነቲ ዕዮ ገዛ ክትውድእዮ። ከምዚ ዝገብሮ ሰብ ኣሎ። እዚኣ ክትውድእዮ ዘይኮነ፣ ክትውድእዮ ነይሩኪ ድዩ? እስኺ ነቲ ዕዮ ገዛ ክትውድእዮ ነይሩኪ ድዩ? Should you have finished your homework? Exactly. ኣብዚ ድማ እሱ ኣቐዲሙ ይቕሬታ ክሓትት ነይርዎ ድዩ? Should he have apologized sooner? So ክሓትት ነይርዎ ድዩ? Should he have apologized sooner? So here ኣብዚ እንታይ እየ ዝብል ዘለኹ? Should plus subject plus have plus past participle. So ክሓትት ነይርዎ ድዩ? You know? ይቕሬታ ክሓትት ነይርዎ ድዩ? ኦኬ፣ ኣብዚኣ ድማ ንረኣያ። እሳቶም ፓስፖርትታቶም ከምጽዋቶም ነይርዋቶም ድዩ? ነይርዋቶም ድዩ? እሳተን ፓስፖርትታተን ከምጽኣቶም ነይርዋተን ድዩ? Should they have brought their passports? እሳ ነቲ ቃለ መሓትት ክትዳለወሉ ነይርዋ ድዩ? ክትዳለወሉ ነይርዋ ድዩ? Should she have prepared for the interview? Exactly. ንሕና ካልእ ኣማራጺ መንገዲ ክንወስድ ነይሩና ድዩ? Should we have taken a different route? ኣነ ንዕኡ ብቐጥታ ክዛረቦ ነይሩኒ ድዩ? Should I have spoken to him directly? እስኻ ነታ ኣቃምማ መግቢ ክትፍትና ነይሩካ ድዩ? ክትፍትና ነይሩካ ድዩ? እስኺ ነታ ኣቃምማ መግቢ ክትፍትንያ ነይሩኪ ድዩ? ክትፍትኒ፣ እዚኣ ኸኣ ንያ ዘይኮነ ክትፍትንያ ክትፍትንያ ነይሩኪ ድዩ? Should you have tried that recipe? እሱ ኣብቲ ኣኼባ ክሳተፍ ነይርዎ ድዩ? Should he have attended the meeting? እሳቶም ነቲ ዝተዋህባቶም ውዕለት ስራሕ ክቕበልዋቶ ነይርዋቶም ድዩ? እሳተን ነቲ ዝተዋህባተን ውዕለት ስራሕ ክቕበልኣቶ ነይርዋተን ድዩ? እዚ ውዕለት ስራሕ ክብል ከለኹ ጆብ ኦፈር ማለት እዩ። ጆብ ኦፈር ውዕለት ስራሕ ማለት እዩ። Should they have taken the job offer? እሳ ነቶም መምርሕታት ከተንብባቶም ነይርዋ ድዩ? Should she have read the instructions? ንሕና ነቲ ሓበሬታ ጠባይ ኣየር ክንውከስ ነይሩና ድዩ? ነቲ ሓበሬታ ጠባይ ኣየር ክንውከስ ነይሩና ድዩ? Should we have checked the weather forecast? ኣነ ኣብቲ ትካል ብርኪ፣ ስቶክ ማለት እየ፣ ኣብቲ ትካል ብርኪ ከዋፍር ነይሩኒ ድዩ? Should I have invested in that stock? እስኻ ዝያዳ ክትጥንቀቕ ነይሩካ ድዩ? እስኺ ዝያዳ ክትጥንቀቒ ነይሩኪ ድዩ? ኣብዚ ድማ ከዘክረኩም ዝደሊ፣ ነይርካ፣ እዚ ከምዚ ጌርና ኣይንጽሓፎ። ነይርካ፣ ነይርኪ ኣይኮን፣ ነይርኪ፣ ነይሩ ኢልና ኢና፣ ደሓር፣ ሶሪ፣ ነይሩ ኢልና ካ ንውስኸሉ። ነይሩካ ድዩ? ኣብዚ ድማ ነይሩ ምስ በልና፣ ነይሩ፣ ነይሩኪ ድዩ? ነይሩኪ ድዩ? ነይሩኪ ድዩ? ክትጥንቀቕ ነይሩኪ ድዩ? ክትጥንቀቕ ነይሩካ ድዩ? Should you have been more careful? እሱ ነቲ ምኽሪ ከዳምጾ ወይ ክቕበሎ ነይርዎ ድዩ? Should he have listened to the advice? እሳቶም ብጋንኡ ክነቕሉታ ነይርዋቶም ድዩ? እሳተን ብጋንኡ ክነቕላታ ነይርዋተን ድዩ? እቲ ኮመን ሚስቴክ እንታይ ኢና ንገብር? እሳቶም ብጋንኡ ክነቕሉ ነይርዎም ድዩ ንብል? ኖ፣ ኖ። ክነቕሉታ ነይርዋቶም ድዩ? ክነቕሉታ፣ ክነቕላታ ነይርዋተን ድዩ? Should they have left earlier? ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም ጽቡቓት ፍጥረት። See you on my next video.